سلام جميع ولي حندو كمي سلام دو حندو سلام لنا من قبل تخلويني بهال تخلويني جرز هير بهال تمام حني كل سلام سلام دو تمام أدنى شرح لحندو نبرح ياو صبو لحن تخلويني لما أنتي استرخونا لوك عند مهنات كم ذكرت واناوي خناتات كلنا كل تجري عدينا هنا أو زي سان نجبر بتلاقي أو زح الساعات أو كل تجري زلوا خناتات دس زي اليوم من أسي بزيد اليوم بقفعي إنها تحفظ زلوا خناتات زلنا سلزي سخون حدا من سيخا خفت نوارد خلليها بتلاقي بعفاني مجلة حوحات من أسي قديتها ناب كنات نخاطو نعسلتو ناتوهالو زحفس له زلو كناتات زلنا سلازي عم تقراي زلو استعفن دمصي نسمع كم حدا من اسي تاخت مكرستي صبو مو التهاون عدل بمجمريا غني لي كم حدا من اسي او كل تقراي له كناتات بتعم حزن يو مالت ود سب بحيلي او لي امنلو بوليتيكاو علامه ያው ላውጥ አው ድማ ለኻቲ ሰፊሕ ናይ ፕሮፓጋንዳ ናይ ግፋይ ናይ ምሽማ ኣስራሕ ስራሕ ኣሎ ካብኣቶም ብፍላይ ኣብ ማእኸላይ ዞባ ትግራይ ኣብ ሰሜን ምዕራብ ትግራይ ከምኡውን ኣብ ምብራቕ እውን ገዛ ወረቐት ይብተን ኣሎ ጎስጓሱን ይጅመርሎ ላብ ሓይሊ እውን ላብ ግፋል ክኸዱ ሕዚ ምድላዋት የካይድሉ ኮሚቴ ጣይሾም ናይ ምኽቲ ኮሚቴ ይበሃል ካብ ፖለቲካ ክንፈሎ ካብ ሚሊሻ ኣሎ ካብ ፖሊስ ካብ ኣርሚ ኣዋዲዶም ካብዚ ግፋል ክግበር ኦፕሬሽናት ክግበር ኣብ ምድላዋት ኣለዉ በርግጥ እቲ ኢምቢታ ናይቲ ህዝቢ ካብ ዞባ ናብ ዞባ ይፈላለዩ ደቡብ ምብራቕ እና ምብራቕ ትግራይ ሓያል ኢምቢታ ኣሎ እቲ ህዝቢ እሱ ነፍርሕዎም ክስካዕ ሕዚ ኦፊሻል የጀመሩ ወይ ትግፋ ግን ኮሚቴ ጣይሾም ሕዚ ላብ ሙሉእ ሓይሊ ከኣትዮም ጎስጓስ ገዛ ግን ኣሎ ስንቂ ሃውል ወታደር ስንቂ ዕጥቂ ታይኻት ለዚ መናእሰይውን ለየጋደለ ገዛ ለየሰውእ ገዛ ብጣዕሚ ዝሕዝን ማለት እዩ ለየሰውእ ገዛ ለየጋደለ ገዛ ከውን ተገላይ ነበረ ወልተሰናበተ ይኹን ለተሰናበተ ብሓይሊ ለክምለስ ፀቕጥታት ይግበርሎ መንእሰይ ከዓ ከም ትፈልጡ ናይ ትግራይ መንእሰይ ዓድሎ ቆይቑ ልፈቱ ዓድሎ ቆይቑ ፈቓዶ ስዑድ ዓረብ ፈቓዶ ሊብያ ኣደዳ ለይሕጋውያን ደላልን ኣደዳ ሓሳን ይኾን ሎ ከውን ለይኸኣለ እውን ላብ ኢትዮጵያ ላብ ኣዲስ ኣበባ ድዩ ይግዕዝ ሎ ብቻ ትግራይ ኣብ ዝሕዚ ሰዓት ያው መንእሰይ ኣልባ ኮይና ልክዕ ሓዳሽ ኤልትራ ትኾነሉ ኩነታት ተፈጢሩ ኣሎ እና ልዙ ከዓ ያው ሓበራዊ ቃልሲ ዘድልዮ ኩሉ ህዝብና ብፍላይ ዓበይቲ ወለዲ እምቢ ክብሉ ኣለዎም ናይ መንእሰይ ቃልሲ ብቻ ይኮነ መንእሰይ እውን ቃልሲ ኣለዎ ግን ወለድና እምቢታ ክርእዩ ይኽእሉ ኣለዎም ልክዕ ከም ወይዘሮ ኣኸ ዘሕልፍ ዘርእዩ ናይ እምቢታነት መንፈስ ኣብ ሙሉእ ገባራና ወለድና ዓበይቲ ዓዲ ተጋሩ ድምፆም ከስምዑ ክእሉ ኣለዎም በቃ ይኣኽለና ጦርነት ክበሃል ክኽእል ኣሎ ኣነ ከም ካሊእ ሓሳብ ልዕሎ ካዕታ እዩ መንግስቲ ኢትዮጵያ እውን ዳር ደንበር ሃገሩ ክኽብር ክኽእል ኣለዎ سلام دي كمي حدو سلام دي كمينا كمي كل سلام هلنا فرح هلنا سلام ليس سلام صبو يغني لي سلا زركو تعمي بسلامي ياو مجمرة بشم كان جبس ايش انا قطعنا خوينو ياو انجينير مكونن حبس يبقى لما عند استرخونا له قلبي مخنيات اب هواناوي كنتات كل تግራይ ድናይና ከም ዝፍለጥ ኣብ ትግራይ ኣብ ዝዋን كيخم زلوا خلاتنا نكون تحكيو تلاقي تجري أو ساعات تجري حزنات مزبط زيو ناتو تجري أو ساعات زي سلام مدير معتيرو كوين جنا جل حوحات تجورو زلوا زي حكاية كايدا مزبلتون نوعف بيتريا بالفرسون نوعلو زي حكاوي المستيات تعيش له بس مخنيات ون منات نلاقون كنت نقول لنا يا مكسر من أسيوي حيلي
ናብ ኩናት ንኻኣቱ ኣብ ከይዲ ግፋእ ዝርከብ ብተመሳሳሊ እውን ኣዋጅ ኣውፂለና ስለዚ እዋናዊ ክልል ትግራይ ኣድህና ኢና ፃንሒት ንገብርና እስቲ ኣውዚ ዘለካ ርእቶ ከም መንእሰይ ከመይ ኢኻ ትገልጽ እስቲ يغني لي أو زعد الزي سلالها وكان بتعمل مسجد يا خمس فلت هذه أو زوج ساعات تكراي لله تقولتات بتعمي أبس كفي كم محاور سوينا الودقنا له هذه بتلي بتعمي أتشجرنا بتعمي محفري كنتاتي نازل لنا إذا كله قعاية بحوحة المنزل هذه أو زوج ساعات من سي تكراي بتلي سلبا خوين للو بلوزح برسنت وصل خلق نايتو تشجر سلبا خوين زلو من اسيت قراي هذا دما تري لخنا فقدو سدت فقدو ندللتي زم بحقوت سدت لسد ادنا موتن طميتن يزخون زلو እና ታይኽ ለካ ደሊ ኣብ ዘ ሰዓት እንታ ትግራይ ወናይ ቅድመ ህዚ ዝሓለፉ ሓዘን ናይ ደቀን ገለገል ኢነታት እንዲያውም ሞትና ደቀን እንኳን በስርዓት ዘይተነገረን አበይ ከም ዘለው መናእሰይን ደቀን እንኳን ዘይተነገረን ህዚ ድጋሜ ደቀን ሃባ ተባይለን ሃብና ተባይለን ይን ኣብ ችግርን ኣብ ማእሰርት ከም ማማ አኸዛዝ ወላ ሰበና ዝሰንስ ናይ ውድቀት እዩ حساباً بالديمقراطية سلال جلسة زينونو سلال زبلاس 7 عامتاً 3 عامات أسيركا زمت لوطي للو يمثل እና በጣም አቸጋሪ ሁኔታት ይለለ ህዝብ ትግራይ ህዝብ በተለይ በጣም አቸጋሪ በተለይ መንእሰይ ትግራይ በጣም አቸጋሪ ሁኔታት ይዘሉ ምኹም ዘይ ዝገልጸው سلام دي مننا مننا سلام دي سلام سلام شو كان جمرست اسمي دسالني هافتي بحال እሺ ደሳለ ያቅሜ ለይ ስለ ዝረኸውካ ብጣዕሚ ከም ስሚ ደሊ እስቲ ብዋናው ኩነታት ትግራይና ክንጅምር ኣብዚ ሕዚ ሰዓት ኣብ ትግራይ ዘለዎ ኩነታት እንተይና በተለይ ውጅለ ህወሓት ዝገብሮ ዘሎ እንቅስቃስ ጽቡቕ ይኾነን በተለይ መናእሰይ ብሓይሊ ንኹናት ውፁ ንዑቱ ናበለ ይገፍፍ እዩ ዘሎ ስለዚ ህወሓት ዝገብሮ ዘሎ ኣካይዳት ትክክል ድዩ ህወሓት ህዝብ ትግራይ ዝድዩ ዝግብኦ ነይሩ ከመይ ሓስ ትገልጾ ከመልስ ማለት ኣብ ትግራይ ዘሎ ኩነታት ዘሎ ማት ጋህዲ እዩ ማለት ብጣዕሚ ተርእይቶ ሰሚዕ ዘይፈልጥ ነገራት ይጋር ማለት ወጣት ብሓይሊ ናይቱ ቅድመ ሕዚ ነበረ ኩነታት ገወሮ ሕዚ ግን ብሓይሊ ለግፋኣት የሎ ማለት እዚ ክበሃል ተለው ማለት ካፍቶ ህዝብ ይጀምር ኣነ ማለት እቲ ወጣት ሕዚ ሰላም ልምዓት ይዝደሊ ማለት ኣካል ተለውጥውን እዩ መብዛሕትኡ እንተርእይኻዮ ለውጢ ኣካል እዩ ተኡ ዘሎ ናይቱ ድሕር ጉጅለ ሓይሊ እውን ተተሓፋፈኡ በቃ እቱ ናይ ትዲኤፍ ዝበሃል ናይ ሓደ ናይ ህዝቢ ሰራዊት ኢሉ ዝተሃነፀ ሰራዊት ከም ናይ ግሉ ማለት ለጊዜያዊ ቢዝነሱ ይጥቀመሉ ዘሎ ማለት እዚ ከዓ በተለይ ኣብቲ ኣካል ትዲኤፍ ዘሎ እና እቱ ወጣት እምቢ ንኹናት ለሰላም ንልምዓት ማለት ኪዙ 21ኛ ክፍለ ዘመን እዩ ናይ ወጣት ተሓሳስባ ክሰርጦ ዝግብኦ ወጣት እምበር እዚኣቶም ብድሕር ጉጅለ ማለት እዚኣቶም ኣብ ዕድመ ልክዖም ለስልጣን ዝሓስቡ እምበር ኣረጊት ተሓሳስባ ዘሎም ሓይሊ እዩ ዘሎ በተለይ እቱ ናይ ህዝቢ ተማዴታት ተመበታት ደቅና ኣይንልእኽን ኩናት እምቢ ንኹናት ክብል ኣለዎ ይኽብል ዝደሊ ማለት እዩ ተዋናት ነገሩ ግን ማለት ኣብ ውሽጢ ዘሎ እቲ ናይ ጥምዶ ገለታት ሓደ ዘሎ ሓሳባት ማለት ትግራይ ኣካል ኢትዮጵያ እያ ኣነ ከም ኣነ ሓደ ወጣት ትግራዋይ ኮይነ ኢትዮጵያዊ ኢለ ልሓስብ እምበር ኤርትራ ማለት ናይ ሓደገኛ ናይ ትግራይ ፀላእ ዝበሃል ኤርትራ እዩ እና እዚ ናይ ጥምዶ ሓሳባት ካሊእ እሞቶም ሕዚ ዝግበርሎ ፋኖን ክስታይ ጥምዶ ጌርካ ፈጢርካ እዚ ንህዝቢ ትግራይ ትማሊ እቶም ዋና ፀላእቲ ዝበሃሉ ዝነበሩ ሓይልታት እዮም ኮነ ኢልካ ግን ላብ ድሜት ንምእታው ኢለ ልሓስብ ግን أو ذا لو وطأت بتلي ولدي عبيتي مبين هناك كل الله بحيل قفكات تمطأ هناك من مثلي إلا
ሕዚ ከም ኢትዮጵያውያን ሰላም ይዘልየና ላብ ልምዓት ንግስክስ ዝበለፀ ይመስለኒ ብሓፂር ግን ተው ዘሎ ሓይሊ ኣነ ኣብ ትግራይ ዓብይ ለውጢ ክርኢ ደሊ ከምቶ ኣብ ካልእ ኢትዮጵያ ብጣዕሚ ለውጢ ንርኢ ኣለና ኣብ ትግራይ ለውጢ ክመፅእ እንደሊ ብሓፂር ግን ተው ዘሎ ዓፋን ጉጅላ ካብ ስር መሰረቱ እንድሕር ለይተነቐለ ኣብ ትግራይ ለውጢ ክመፅእ ክእል እየ ዝብል ሓሳብ የብለይን እዚ ዓፋን ጉጅለ እዚ ግን ካብ ትግራይ ካብ ስር መሰረቱ ክንቀለሎ ባህሊ እየ ቅድሚ ሕዚ ዝተኻየደ ኩናት ንትግራይ ጠቐማይ በተለይ መንእሰይ ዝጎድእ ኩናት እዩና ከም ክልል እውን ብጣዕሚ ብዙሕ ኣብ ማሕበራዊ ቅልውላው ኣብ ስነ ልቦናዊ እውን ብዙሕ ጉድኣት ኣብፅሒና ስለዚ ጉጅለ ሕወሓት እውን ኣብዚ ሰዓት ኩናት ንምልዓል ዝገብሮ ዘሎ ዝፅሕፍ ዘሎ ፅሕፈታት ትክክል ኣይኮነን ስለዚ ኣብዚ ሰዓት ከዓ ትግራይ ከም ትግራይ ከምኡውን መንእሰይ ትግራይ እውን ዘድልዮ ሰላም ልምዓት እዩ በተለይ እቲ ዝሓለፈ በሰላ ኣብ ምሕዋይ እውን መንእሰይ ኖ ክብል ኣለዎ ይበሃልና ከም መንእሰይ ኣብ ትግራይ ዘሎ ዝተዓፈነ ድምፂ ኩሉ ተሓዊሩ ኖ ኣነ ዘድልየኒ ልምዓት ኣነ ዘድልየኒ ሰላም ኢሉ ድምፂ ንኸስምዕ እውን እንታይ ክትመክር ንስኻ እውን እስቲ ከም ሓደ መንእሰይ ኣብዚ ትብሎ ነገርታ ኣለካስ ለመንእሰይ ትግራይ ልውለታ እዩ ስርዓት ሕወሓት ምንም ዓይነት ዝጠቅም ስርዓት ከም ዘይኮነ ልዕሊ መንእሰይ ትግራይ ዝፈልጦ የለይ ልዕሊ ትግራይ ዝፈልጦ የለይ ምክንያቱ ስርዓት ሕወሓት ሕዚ ብቻ ይኹን የጎዲእና ኣብ ዝሓለፈ 27 ዓመት ኢትዮጵያ ክመርሕ ከሎ ዓድና ትግራይ በቀማምጣ መሬታ ናይ ንግዲ ናይ ኢኮኖሚ ናይ ኢትዮጵያ ናይ ኣታውን ወፃእ ንግዲ ማእከል ነበርታ ዓዲ ቅድሚኡ ነበሩ ስርዓታት ማለት እዩ ኣብ ስርዓት ሕወሓት ግን ጫፍ ኮይና ናይ ወታደራዊ ማዓስከርን ምንም ዓይነት ልምዓት ዘይብላ ዓድን ገይርዋ ከም ትፈልጦ ቀይሕ ባሕሪ ነሲኡና እዩ ባሕሪ ቦታትና ነበረ ባሕሪ ኢትዮጵያውያን ባሕሪ ተጋሩ ነበረ ኣጋጣሚ ኣነ ተወደክሉ ምራቅ ትግራይ ስለኾነ ረጃስ ዋጋድስ ወይ ቀይሕ ባሕሪ ቆርኒ ወይ ላኡ ገፀ ይገበርኒ ልበልዎ እንትለና እንግሊዛውያን ምፅኦም እውን ብዙሓት ፈረንጂ ዲፕሎማት ሰሪሖም ተባሕሪ እውን ጥልቆ ተለኪዖሞ ልብል መፅሓፍቲ የንብብና ዓድና ትግራይ ቀይሕ ባሕሪ ሒዛ ኣብ ዓለም ካብተን ስልጣነ ነበረን ኣክሱማውያን ዓድታት ኣክሱም ቁፅሪ ሓደ ካብ ልባህላ ነይረን ካብዘን ስልጡናት ሃገር ዓድታት ማለት እና እዚ ባሕርና እውን እዩ ኣሕሊፍዩ ግን በንፃሩ ተጋሩ እቲ ባሕሪ ስምሳኣናስ ከም ፀጋ ንሪኦ ናይ ንኤርትራ ነፃነት ዝኸፈልናዮ ዋጋ ልብል ኣንፃር ጥቕምና ናሬሽን ተሰሪሕናና ቲፒኤልኤፍ ትግራይ በቃ ኢንሲግኒፊካንት ዝበሃል ዓዲ ብትርጉም ዘይብላ ዓዲ እዩ ገይርዋ ፀኒሑና ዝህዝኒ በፂሕና ኢና ብርኪ ውድቀቱ እውን ውፅኢት ናይ 27 ዓመት ዝሰርሖ ፅረ ትግራይ ነበረ ኣካይዳ ኢና ወጣት ትግራይ እንታይ ይኽእል ደሊ ኣይ ቲንክ ከምቲ ናቐድሚ ሕዚ ይኮነ ብዙሕ ነቂሕ እዩ ግን እቲ ምንቃሕ ጥራሕ ቦይኑ እኹል ስለ ዘይኮነ ወይ ከዓ ለውጢ ድሌት ብቻ ድሌት ጥራሕ እኹል ዘይኮነ ተግባራዊ ቃልሲ ክገብር ክኽእል ኣለዎ በቃ ኣብ ለለዎ ኮይኑ ብልኽእሎ ድምፂ ክስምዕ ክኽእል ኣለዎ ክቃለስ ክኽእል ኣለዎ ህዝብና እውን ብፍላይ እቲ ገባር ዝበሃል ህዝቢ ዋና ቲፒኤልኤፍ ማሕበራዊ መሰረት የለ ገባር እዩ ገባር ትብሎ ምክንያት ንምንታይ ይመስለካ ገባር ኣይተምሃረይ ኣይመዛዝኒ ብታ ናይ ቲፒኤልኤፍ ፕሮፓጋንዳ ስለተሰርሐ ካልእ ክመዛዝነ ይኽእል እዩ ዝብል ኢና ትልነቕሕ ኢሊት እውን ኣብቲ ገባር ክሰርሕ ክኽእል ኣለዎ ኣብ ዓበይቲ ክሰርሕ ኣለዎ ምክንያቱ እቶም ማሕበራዊ መሰረት ቲፒኤልኤፍ ክምንጠሉ ክኽእል ኣለዎምና እዚ ይኽእል ደሊ ንወጣት ትግራይ ቃልሱ ክሕይል ክኽእል ኣለዎ ብዝተፈላለዩ ቃልሲ ማለት ግድን ብረታዊ ወይ ከዓ ናይ መሳርያ ቃልሲ ኣይኮነ እዩ ብስነ ልቦና ቃልሲ ህዝቢ ብምንቃሕ ድዩ እምቢታ ኣብ ትግራይ ክስፋሕፋሕ ብምግባር ቃልሱ ክሕይድ ክኽእል ኣለዎ ባህላይና እዚ መልእኽቲ የሕልፍ ደሊ ፅቡቅ የቕኒልና ቴንክ ዩ ኣነለይ ሕወሓት ዝብል ሽም ኣነ እቲ ሽምንቲ ናይ እዞም ሰባት ተግባሮም እውን ንዓይ ብጣዕሚ ዝተፈለየ ኮይኑ ተረዲንና እስቲ እንታይ ማለት እዩ ማለት ሕወሓት ኢሎም ኣውፅኦም ግን ሕወሓት ዝብል ሽምን ከምኡ እውን ዝሰርሕዎ ስራሕ ወይ ድማ ተግባሮም ኣይራኸብና እስቲ ከመይ ክትገልፅ እስቲ هو أنا واحد زقلصو ياو أنا حدث سجمر زم سازم ناي نهز تجراي بهلي نهز تجراي مورال زم فاليس اللي بهالو كبر زي ولهم بايزين عي مخنياتو زم سازم لهز تجراينا يلهم وطينا زولو نحنا ودون هزبن أي فلالن ناي حند سنتيم جز يوم زولو جنا يخوني ما تخنقرك هذا كم تاريخ زي زم سازم نايلخون بعد تحسسوا زمتو
نال مالديت إلهم لقلتوا أنا ماركسين لينيس أتأميرهم زمتوا هذا تايلس حنتي كنا قركاس مدي تايل نير مسيلكا أو زجيزة هزسي أو زهز جيزسي حدث ولدس واقع خف للوي حدث ولدي زي هز تحسس فازي نال جوزيف ستالين تايل المسيلكا حدا ميلين من سيهاون مو علم كجزائي بقى نجارات بسلامه من قد خفتح أو ترابيزة قال يخون بقى واقع خفيلكا يخون سبت في إخا أيوتو حساو مال كاو مقبي قاعد تايل المسيلكا زي هزي حدا ميلين هزي تقرأي تفيل قال البهالسي كتر نو نامني لك هذا السنات وتحسس فايخوني نالي جوزيف ستالين نالي ما تحسس فاي تايلو المسيلكا حدث موت حدث سوسي تراجيدي لك أنا حدا مليون جن ستاتيكس تردي هذا ستاتيكس يولك سلزي بقى زقط ريو خمسة يوم لو واقعوا تعيم زمج كان زيهم قلتل كن كما هيمان السلل تقبلوا أيه ناي خالي بعد التحساسوا مسز دقراي ليخد مسز إثيوبيا ليخد بعد سللت سل تقبلوا أيه نا أنا بخمسة القلت زي أتومسي ناتنا وناي وتأتي خوني زم سازيهم نهز دقراي أوراق وناي خوني تولي دم خوني خوليهم قنت التحساسوا كلي نا بتعمج أكانات رهي زي ولو كاو صحتهم زي مهارو هزوناي دقاقيم ككل نجار التحساسوا نخون نجار كوش بالولو قصر أو سلطانهم نخلي طورنت منا مزججة يزولو معناتي هم أنا جاي للقلت صحوات صبغمو تناي مودا تحتنا زخون بتلي كم تجراي قال عن سبيتن كمون منسي أو تجراي زبر زلوا عفنا بتلو زح الساعة زلوا عفنا إذا عفنا زي نمكلاس كاب تجراي وزع إذا اللي كنا بتجراي زلوا محور سبتنا يبو تايخ قبر اللي وسي تايخ صرح لو كات حسب هو هزيتي وانا زو عفاني بجل لذي زغورو له كيادو بتلي سبيشالي لو طرنت مخعس بليد ليتنا ايدنا طويو كاتونا زحسول كمي يقبلنا نحن قومو حدا تقومو مالت كيدكاو نايفتي موتي بايزي بليد ليت كخيدكا عددا طيت كاوتون نونو يلكا خا تقالس الجبكا بهلي خلاي نجر كا ازي مانم عالم فليطو يزي ازي تاي خوين مسيلكاس امريكا زي معقود غيرنا هذا بقى تايم له نمعرب تجري كدسي فيزا ايلي كايملو جن هذا زي ناي دبلوماسينا عالم لي مرداي فيزا منامن قلمل مخل كالكو يكون عالم سي تغور لخاس جيجا مخونس ريئ كالاي خالي سو سيخا توصل لكامبر فيزا سلل تخلكلكو سب عديك خوني قلمل نسخا خدقدقد كلخا نسخا صباح نغو طورنت بالتفطر قصري كتوقع خلخاسي منم نعلم هزبسي لريئ كاسب يلي عددا سيخا تكوني تاي جني لو ساتم فيزا كل معراب تجرايس نو خم يخوني تي ترجمه مالتي ناتخول كدلي هذه علموناي او يحجزنا ليو سلازي مناسي بتلي مناسي بدنبي تنكرنا او وشتي بايز بتعم قالسلو اب دو ديخاتول دو مرا اب مرا بتعم خعاتاي مسيلكا اب ماخلاي سب لي قالسلو المسلو ماخلاينا بتلي سمين معراب مالتي قنت من اسي بتعمي دمص منامن عفينهم سلال حزو ያው መኖሪኦም ዳርጋው ስለል ጎርዎ ሴንተር ኦፍ ግራቪቲ ነው ናት ፖለቲካው ማው ስለል ጎርዎ ማንም ድምጽ ስለሌውል በጣም ይልቃለ ስለዚህ በሚዲያታት በተለይ በማህበራዊ ሚዲያ በቲክቶክ ምናምን ልግበር ለቃልሲ በደንብ خنጣናخرለና ካው አውዚ በጣም ድርሻ ወስል ልገቦ ወለድና እምቢ ክብለለ እዚ ገለገለ እንነታት ከይተረደን አብይ خمዚ ይብለናል خمዚ نحن خنقالس لنا 9 عامت كوينا خنقالس يتو واغا خفليت ساديا غوختو ساديا غوي وي ولادا وي ودا وي ود غالا يا خوت سلازي زو خوزي عينت تكانه وصيخا نو نحن بسلاماو منغدينا خنوتح ችግራትና ሁኔታ አዲና በሰላማዊ መንገድና ክንፈትህ ከባህለሉ
ኣብ ትግራይ ኣብ ዝሓለፉ ካብ 2013 ጀሚሩ ክሳብ 2015 ካብ ዝነበሩ ኩናት ፍልጠና ኣይጠቕመና ምክንያቱ እዚ እንታይ እዩ መሪሕነት ህወሓት ብዛጥፎ ጥፍኣት እዩ ህዝቢ ትግራይ እውን ከም ህዝቢ ከቢድ ዋጋ ከፊሉ ስለዚ እዚ ኩናት እዚ እውን ጠጠው ኢሉ ሰላም ተፈጢሩ ብውዕል ፕሪቶሪያ እውን ሰላም ተረኺቡ እዩ ሰላም ረኺቡ እፎይታ ረኺቡ ነይሩ እቶም ዝነበሩ ትካላዊ ግልጋሎታት እውን ተመሊሶም ህዝቢ ትግራይ ህይወቱ ሰላም ዝመርሐሉ ኩነታት ተፈጢሩ ጊዜያዊ ምምሕዳር እውን ነይሩ እዩ ኮይኑ ግን ምጅለ ህወሓት ብዝሰርሐ ዘሎ ሽርሒ ብዝስርሕ ዘሎ ሽርሒ ክልተ ጊዜያዊ ምምሕዳር ስርሖም ንከይሰርሑ ዓብዪ ዕንቅፋት ኮይኑ ፀንሑ ስለዚ እዚ ጉጅለ እዚ እውን ነዚ ብምፍንጋጥ ኣብ ዓለም ብዘየለ ናይ ባዕሎም ሕጊ ኣውፅኦም መንእሰይ እውን ኣያጋድሊ ዝበለ እዚ ቅፅዓት ነዚ ቅርሺ ክንዚ ዓመት ክፅዖ ዝብል እዚ ሕጋዊ መንግስታት ጣይሾም ህዝቢ ትግራይ ሕዚ ክረኽቦ ዘይግባእ ክኸፍሎ ዘይግባእ እናኸፈለ እዩ ዝርከብ ስለዚ ከም መንእሰይ ኣብ ውሽጢ ዓዲ ዘለዎ ትግራዋይ ይኹን በተለይ ምሁር ከምኡ እውን ካብ ትግራይ ወፃእ ዘሎ ኣብ ወፃኢ ይኹን ኣብ መላእ ኢትዮጵያ ዘሎ ትግራዋይ ነዚ ዘይሕጋዊ ጉጅለ ኖ ክብሎ ኣለዎ እዩ ዝብል ዘሎ ኩልና ስለዚ ከም ሓደ መንእሰይ ኸ ንስኻ እንታይ ኢኻ ትብላ ኣብዚ በዚ ኣጋጣሚ እውን መልእኽቲ ተመሓላልፈለ ይደለ እዚ ህዝቢ ትግራይ ተገይሩ ዘሎ ኣብ ታሪክ ኢትዮጵያ ኣብ ታሪክ ትግራይ ተርእዩ ተሰሚዑ ይፈልጥን ባይዘ ማለት ኣብ ሓደ ዓመት ክልተ ጊዜያዊ ምምሕዳር ምዋር ማለት እዚ ለርእየካ ማለት ትበኡ ዘሎ ድሕሪ ጉጅለ ባይዘ ድሕሪ ጉጅለ ኣነ ኣሸባሪ ዝበሃል ከም ኣሸባሪ ሓይሊ ገይረ እየ ዝቆፅሮ ማለት ተውሎ ኣሎ ንፁር ዕላማ እዩ ንፁር ሓሳብ እዩ ማንም ተው ዘሎ ትበዝሕ ወጣት ለውጥ ዝደሊ ለውጣት ግን ተውሎ ኣሎ ናይ ድሕሪ ተሓሳስባ ድሕሪ ጉጅለ ኣሎ ግን ኣነ እንተሞይተ ዳንዴረ ትውቀል ዝብል ተሓሳስባ እዩ ዘለዎ ማለት በቃ ኣነ ዝስልጣን ከም ዝተፈጠረ ጥራሕ ገይረ እየ ዝቆፅሮ ማለት እቲ ስልጣን እውን ኣካል ቢዝነስም ከም ዝኾነ እየ ዝሓስብ ኣነ ማለት ትግራይ ቅድሚት ነይራ ማለት ኣብቲ ናይ ኢትዮጵያ ምስቲ ናይ ክልላት ገደም ኣብቲ ናይ ቅድሚት ኣብተን ለውጢ ለምፃእ ዝበሃላ ክልላት ዝነበረት ሓንቲ እያ ሕዚ ግን ንድሕሪት ተመሊሳ ዘላ ልምዓት ኣይብላ ሰላም የለ ማለት ሰላም ድሕሪ የለ ከዓ ሰብ ሰሪሑ ክበልዕ ኣይኽእልን ክኣቱ ይኽእልን ሕዚ ግን እቲ ዝግበርሎ ኣሰራርሓ ትክክለኛ ከምዘይኮነ ተው ዘሎ ወጣት ክቃለስ ኣሎ ማለት እዩ ማለት ለይረውሑ ማለት ብዕልሚ ዝኣረጉ ዝሸምገሉ ኣመራርሓ ሓይልካ ዝስዋዕ መንእሰይ ክህሉ የብሉን ኢለ ያለ ማለት ሕዚ ከም ወጣት መጠን ጦርነት ይኣኽለና ላብ ሰላም ናብ ልምዓት ንግስግስ ማለት ተው ዘሎ ድሕሪ ጉጅለ ዝበሃል ሓይሊ ዘንተ ኣለሙ ማለት ታሪክ ትግራይ ኮ ኢትዮጵያ ሕዚ ብኩናት ኮ እያ ትፍለጥላ ማለት ብልምዓትን ለውጥን ብሰላም ክትፍለጥ ኣለካ እምበር ጦርነት እዚ ናይ ድሕረት ተሓሳስባ እዩ እቲ ድሕረት ተሓሳስባ ድማ ተው ዘሎ እቲ ድሕሪ ጉጅለ ዝበሃል ናይ ዓለይ ስብስብ ዝሓስብ ሓይሊ እዩ እሞ ወጣት ተለይቱ ዓበይቲ እናቶች ዳግም ላብ ካሊእ ነገር ከይናኣቱ እምቢ ክብል ኣለዎ ደቅና ኣይንህብን ክብል ኣለዎ ዘሎ ሰላም ብበለጠ ደሞ ትለውጢ ወጣት ሓደ ኢሉ ዝቃለስ ኣሎ እዩ ማለት ተው ዘሎ ድሕሪ ጉጅለ ዝበሃል ሓታተ ትውልድ እውን ኣይፈቱን ሓታተ ትውልድ እናጨፍለቅካ መን እዩ ተቃራኒ እናባልካ ገዛ ንኣለሽካ ዝስጎም ለውጢ ስለሌለ ብደንብ ክንቃለስ ኣለና ተው ዘሎ ዝተረፈ ወጣት ትግራይ ኣደዳ ስደትን ኣደዳ ባሕርን ይኾን ኣሎ እዚ ግን በተለይ ህዝቢ ተረዲእዎ ጊዜኡ ናይ ለውጢ ጊዜ እዩ ኣብዚ 21ኛ ክፍለ ዘመን ናይ ልምዓትን ናብ ካልእ ግስግስ ኣለዎ ህዝቢ ትግራይ እምበር ኩናት ተመራፂ ኣይኮነን እየ ዝደሊ ሓይሊ እሱ ግን ሕዚ እውን በተለይ ናይ ለውጢ ኣካል ዝበሃል ብደንብ ኮይኑ እዚ ሓይሊ እዚ ንምጥፋእ ክረባ ኣሎ ባህሊ ማለት እዚ ሓይሊ እዚ እንድሕር ደይጠፋ ኣነ ብትግራይ ሰላም ክመፅእ የክእልን ኢለ ኣንተ እውን ገሊፀልካ ነይረ ተዋና ሕዚ እውን ናይ መሰረተይ እዚ ሓይሊ እዚ ድሕሪ ጉጅለ ዝበሃል ብዓለይትን ብካሊእን ዝሓስብ ሓይሊ ካብ ስር መሰረቱ እንድሕር ተናቕረ ኣብ ትግራይ ሕዚ እውን ለውጢ ክመፅእ የክእልን ባይዘ ከም ሓደ ወጣት ማለት እዩ እዚ ሓይሊ እዚ ግን ልምርብራ እንተኮይኑ ማለት ውዕሊ ፕሪቶሪያ ንእሽተይ ትንፋስ እኮ ፈጢሩ ነይሩ ህዝቢ ትግራይ ውዕሊ ፕሪቶሪያ ሕዚ እውን እናጣሓሰ እዩ ዝርከብ መቸም ማለት ኣብ ሓደ ዓመት ክልተ ጊዜያዊ መንግስቲ ምቅያር ማለት ኣብ ታሪክ ትግራይ ሪኦ ይፈልጥን መቸም እዚ ብሓይሊ ናይ ስልጣን ጥምኢ ከም ዘለዎም እየ ዝሓስብ እና እዚ ሓይሊ እዚ ካብ ስር መሰረቱ ክንቀልተሎ ጥራሕ ኣብ ትግራይ ለውጢ ክመፅእ ዝኽእል ዝብል ተሓሳስባ ኣለኒ ይቕኒልና እሺ ታንክ ዩ በተለይ ሓታ ብወዳእታ ክሓተካ ንሕና
بسنكي تقول لزي عدم خينورو عدم هذا لا تمسرك خيبل عون سنكي سل السلام حقو تمزاويلهم نوز مسلو ودو غدن حدر زمنو تغارو لنا نعو اتحسكاو نገልጽ ለይደለ ያው ዛው ተሳዓው አይነት غدن حدرات لمنتي مسكونا بتاع مسحزاو نገልጽ እዚ ታይ ይخلك አይደለ እዚ ንሕና ያው ኩሉ ሰብ ክፈልጦ ለግባ ከም ማሕበረሰብ ባይዞ ወዲቅና ኢና እዚ ኢኮኖሚና ጠፊና ብዙሕ ነገር ውድመት ይበጽሕና እዚ ጭራሽ ከዓ ናይ ነፍሰ ድሕን ኮይኑዎ በቃ ወላ ለኾንኩ ይኹን ላብ ኢትዮጵያ ክመጸለኒ ወይ ከዓ ላብ ስደት ክኸደለኒ ኢሉ ይመጽ ይዘሎ ስለዚ ኣነ ኣብዚ ዓዲ ለሎ መናእሰይ ይኹን ማዓት ተፈናቀለ ኢኒ ባይዚ ስሩሑ ገዲፉ ብዙሕ ተስፋ ልነበሮ መንእሰይ ላውዚ መጽ የሎ ለመንት ለትፈዝ ኣብዛ ሓመን ይውዚ ናትናሰብ ስለዚ እዚ ናይ ፌደራል መንግስቲ ዝኾነ መፍትሕ ክገብረሎ ላብ ስራሕ ምእታው ማለት ጽባሕ ንጎዝ መንእሰይ እዚ ተስፋ ከምልሎ ፌደራል መንግስቱና ክሕግዘሎ ፕሮጀክታት ተሃልዮም ላው ምእታው ትመንእሰይ ኣውዚ ለሎቱ ለሚኑ ናይ እንትለብሎ ማሕበረሰብና ውናይ ንዑ ናይ ምሕጋስ ይድል ምክንያቱ ዘውዝኒ ነገር ክትገብር ከለኻ ቲ ጉጅለ ቦታና ናሳኣነ ይዝኸይ ኣውዚ ውናይ ተመሳሳሊ ዕፃን ድሕር ለወጽሖም ኮይኑ ናይ ስራሕ ስእነት ጥሜት ምናምን ድሕር በቃ ሓደ ነገር ክገብር የሉ ላብለ ይኾነ ነገር ከኣት ስለልኽእል እዚ ነገር ዙናይ ተሓጋጊዝና ንሓልፉ ልግበአና የባህል يغني لي ثانك يو